ሄሎ፣ ሄሎ። ሄሎ በረኸት፣ ደሓን ዶ? ሰላም እዩ፣ መርሓባ፣ ከመይ ከ? ከመይ ቀኒኻ? ሰላም ድዩ? ሰላም እዩ፣ ኣምላኽ ይመስገን። ከመይ ጠና? ሰላም እዩ። ኣብ ካምፓላ ዝመደበራ ካምፓላ ሾው ኢና ንድውለልካ ዘለና። ዕድሜና ኣኽቢርካ ኣብዚ ብምርካብካ ድማ ብጣዕሚ ብሽም ተኸታተልትን ብሽመይን ከመስግነካ ይፈቱ። ኦይ፣ ኣነ እውን ብዝዓደምኩምን እንዳመስገንኩ እየ። ኦኬ፣ ጽቡቕ። በሬ፣ ከመይ መደብና ትከታተላ ዲኻ ካምፓላ ሾው? ኦይ፣ ይከታተላ እየ። ብጣዕሚ ጽቡቕ፣ ብጣዕሚ ጽቡቕ፣ ይከታተላ እየ። ኦኬ፣ ከመይ እሞ ረኺብካያ? ብጣዕሚ ጽቡቕ፣ ብጣዕሚ ጽቡቕ። ሓራይ፣ እሺ፣ ንሎሚ እምበኣር በረኸት ኢሳቅ ወዲ ኢሳቅ ብዛዕባ ሓንቲ ደርፍኻ ኣልዒልና ኢና ክነዘራረብ። ዝባን ፍቕሪ ትብል ኮይና፣ ዝባን ፍቕሪ ክትብል ከለኻ ንፍቕሪ ዲኻ ትግዝቶ ዘለኻ ወላ ከመይ ትርጉማ እስከ ኣዕልለኒ? ኦኬ፣ ዝባን ፍቕሪ፣ ፍቕሪ እኳ ኣይግዘትን እንዲ፣ ግን ከምዚ ነቲ ፍቕሪ ክግዝቶ ዝደሊ ሰብ ጥራሕ ምሽ ኣሎ፣ ነቲ ጨካን። ዝባን ፍቕሪ፣ በጃኻ ናብ ፍቕሪ ተመለስለይ። እዋ። ናብ ፍቕሪ ተመለስ፣ ንዓ ገለ ነቲ ፍቕሪ ዝግዝት ሰብ እየ ኣነ ንዓ ትብሎ ዘለኹ ማለት እየ፣ ማለት ተረዲእኹም? ኦኬ፣ ነቲ ፍቕሪ ዝግዝት? ነቲ ንፍቕሪ ዝጭክነሉስ ንዓይ ዝጭክነሉ፣ ፍቕሪ ይጭከነሉ እዩ ገለ ዘሎ። ኦኬ፣ ካብ ምንታይ ተላዒልካ ኢኻ እዛ ደርፊ ሰሪሕካያ? እዛ ደርፊ ክጽሕፋ ከለኹ ከምዚ ንሪኦ ኩሉ ነገር ንሪኦ ምሽ በቃ ፍቕሪ የለን ማለት ሲ፣ ክጨኻኸን ጥራሕ ሰብ ትሪኦ፣ ገለ ትሪኦ፣ ገለ ካብኡ ተበጊሰ ንዓ ክስታይ ገቢረ። ንፍቕሪ ዝግዝት ሰብ ሪኢኻ ኣለኻ ማለት እዩ። ነይ ማለት ሲ እቲ ጭካነ ትሪኦ፣ ኩሉ ነገር ትሪኦ፣ ብዙሕ ነገር እንዲኻ ትርኢ ስደት ምሽ ኣሎ። ሰብ ክቐትሉ ኖርማል ትርኢ፣ ሰብ ክሓርዱ ኖርማል ትርኢ። ኣዎ። ሰብ ክፈላለ ትርኢ ምሽ ኣሎ። ኦኬ፣ ካብ ዝተላዒልካ ሰሪሕካያ ማለት እዩ። እዋ፣ እዋ። መዓስ ኢኻ ሰሪሕካያ እዛ ደርፊ? እዛ ደርፊ እኮ ሕጂ ብዙሕ ኣይገበረትን፣ ተገበረት 2 ዓመት ገለ ገለ ተገበረት፣ ዓመት 2 ዓመት ገለ ተገበረት። ኦኬ፣ ኦኬ፣ ጽቡቕ። እዛ ደርፊ ቪድዮ ክሊፕ ሰሪሕካላ ዶ? ክሳብ ሕጂ ቪድዮ ክሊፕ ኣይረኣኹላን ኣለኹ መስለኒ። እወ፣ ደሓን እያ፣ ብዙሕ ማለት ሲ ከምዚ ክሰርሖ ገለ ኢለስ ኣይሓስቦን እየ። ምሻለ ከምዚ ንዓይ ኢለ እየ ዝሰርሕ፣ ኣነ ከምዚ ናብ ህዝቢ ክበጽሕ እዩ ገለስ ክስታይ ኣይነበረንን። ከምዚ ንዓይ ጥራሕ ክሰምዖ ገለ ኢለ ዝሰርሖ ምሻሎ ከምኡ እዩ ነይሩ ዝስራሕ። ከምዚ ንዓይ ዘጋጥመኒ ገለ ገለ ስለ ዝሰርሕ ኣነ። እዋ። ከምኡ እየ ሓሲበ ነይረ። ማዕረ ከምዚ ኢሉ ናብ ሰብ ድኸይድ ገለ ኣይመስለንን። እቶም ሰማዕቲ ኸ ምስ ሰምዑ ቪድዮ ክሊፕ ደይትሰርሓላ ገለ ዝብል ርእይቶታት ከ መጺካ ዶ? እወ፣ ብዙሕ ነገር ከምኡ መጸኒ እዩ፣ እወ፣ ብዙሕ። እሞ ከመይ ኣብ ቀጻሊ ቪድዮ ክሊፕ ክንጽበ ዲና ወላ ከመይ እዩ? እወ፣ ተስፋ ገብር። ሕጂ እኳ ቃል ኣይኣቱን እንዴ፣ ግን ተስፋ ገብር። ኦኬ፣ ሓራይ በረኸት፣ ዋላ ንሕና እውን ተስፋ ንገብር እዛ ደርፊ ብቪድዮ ክሊፕ ወፂኣ ክንሪኣ። ሓራይ ወዲ ኢሳቅ፣ ቅድሚ ናብ ካልእ ሕቶ ምስጋረይ፣ ንስኻ ካብቶም ኣለውና ኢልና ንምክሓሎም ስነጥበባውያን ናይ ሃገርና ኢኻ። ብዙሕ ግጥምን ዜማን ከም ትሰርሕ እውን ፈሊጠ ኣለኹ። ግን ስለምንታይ ኢኻ ባዕልኻ ዘይደርፎ? ስለምንታይ ንኻልኦት ሰባት ትህቦም? እተን ንስኻ ዝደረፍካየን ድማ ውሑዳትን ጥዑማትን፣ ስለምንታይ ባዕልኻ ክትደርፈን መሪጽካ? እዋይ፣ እቲ ምሃብ እኮ ከምዚ ባህርና እንዲ፣ ናይ ኩሉ ሰብ ባህሪ እዩ ማለት እዩ። ምሻሎ ተመቓቒልካ ገለ ትነብር። ገለ ከምኡ ስለ ዝኾነ፣ ከምኡ ናብራና ስለ ዝኾነ ኢና ከምኡ ንነብር። እተን ዝደረፍክወን ደርፊ ከዓ ከምዚ ንዓይ ዝተንክፋኒ፣ ከምዚ ኣብ ህይወተይ ዘጋጥማኒ ገለ መለ ስለ ዝኾና ብኸምኡ እየ ስኢለ። ከምዚ ዝበልኩ ቅድም ኣቢለስ ንዓይ ኢለ እየ ዝሰርሖ። ከምዚ ሰብ ክሰምዖ ኢለስ ሓሲበ ኣይፈልጥን ነይረ። እዋ። ኣብዚ ንበይነይ ክሰምዖ ገለ ጥራሕ ከምኡ እየ ሓሲበ፣ ከምኡ እየ ሓሳብ ነይርኒ ንዓይ። እዋ። ንህዝቢ ሲ ይበኪ ኢለስ ኣይሓስቦን እየ ነይረ። ኦኬ፣ ክንደይ ደርፍታት ባዕልኻ ዝደረፍካዮን ሰሪሕካ ኣለኻ? ዓቕመይ በዳሊ ትብል ኣላ ሓንቲ፣ ሓንቲ ጸሎት ዘይብሉ ትብል ኣላ፣ ሓንቲ ተትፈልጢ ትብል ኣላ፣ ሓንቲ ሕድገት ትብል፣ ሓንቲ ከዓ ዓቕመይ በዳሊ። ኦኬ፣ ጽቡቕ። ብጣዕሚ ብዙሕ ደርፍታት እውን ደሪፍካ ኢኻ። እወ፣ ዋላሲ እሰን እንተ ዘለኹ ሕጂ ሰን እየ። ኦኬ፣ ሓራይ በረኸት ኢሳቅ፣ ወዲ ኢሳቅ፣ ከም ክትነግረኒ ከም ዝጸናሕካ ምስ ህይወተይ ምትእስሳር ዘለዎን ደርፍታት እየ ዝደርፍ ኣነ ክትብለኒ ጸኒሕካ። ካልእ ከ ብጀካ ምስ ህይወትካ ምትእስሳር ዘለዎ ካልእ ሰብ ዝሃበካ ግጥሚ ወይ ዜማ ኸ ደሪፍካ ኣለኻ ዶ? ናይ ኣይደረፍኩን ኣለኹ። ኦኬ፣ ሕራይ በረይ፣ ፍቓደኛ ትኾንካ እዛ ሕቶ ክትምልሰለይ። ኣብ ምስራሕ ሙዚቃ እሞ ድማ ኣብ ስደት ኮንካ ክትሰርሖ እንታይ ዓይነት ጸገማት የጋጥመኩም? እስከ ንነብስኻን ንብጾትካን ወኪልካ እስከ ኣዕልለኒ። እዋ፣ ብዙሕ ጸገም እዩ። ኩሉ ሰብ ብሎ እንዲ እዚ ኣብ ዝኾነ ኢንተርቪው ዝዛረብዎ ዘረባ እንዲ፣ ማለት ጸገም ኣለዎ፣ ብጣዕሚ ጸገም ኣለዎ። ካብዚ ደው ኢልካ ኢኻ ክትሰርሖ ንኤርትራ መስመር ኣብየካ ሓንሳብ፣ ገለ ብዙሕ ነገር ምሻሎ ናይዚ ዓዲ ግዜ ክሳይ ይውጠካ ስራሕ ገለ ብዙሕ ጸገም እዩ ዘለዎ። ብዙሕ ጸገም እዩ ዘለዎ ብጣዕሚ። ኦኬ፣ ኣብ ግዜ ኸ ብዙሕ ግዜ ይወስድ ዶ ንኽስራሕ? እወ፣ ግዜ ይወስድ፣ ብጣዕሚ ግዜ ይወስድ። ኦኬ፣ ሕራይ በረኸት ኢሳቅ፣ ብጀካ ኣብ ደርፊ ኸ ዝኾነ መሳርሒ ሙዚቃ ትጻወት ዶ? ይፍትን እየ፣ ከምዚ ክራር ይፍትን እየ፣ ኦርጋን ይፍትን እየ፣ እሺ፣ ይፍትን እየ። ኣብ ምፍታን ጥራይ ደላ። ኣብ ምፍታን እያ። ሕራይ በረኸት ኢሳቅ፣ ካብታ ደርፊ በል ንእሽተይ ከተስምዓኒ ኢኻ ሕጂ፣ ፍቓደኛ ትኾንካ። ዝባን ፍቕሪሽ? እዋ፣ ዝባን ፍቕሪ። ቁሩብ እኳ ሰዓት ሓሚመ ኣለኹ፣ እንድሕር ሰምዐኒ ኣለኹ ከማን፣ ግን ፍትና እየ ደሓን። ኦኬ፣ ሕራይ እሺ። ዝባን ፍቕሪ ናታ፣ ዝባን ፍቕሪ፣ ዝባን ፍቕሪ ርወ፣ ዝባን ፍቕሪ፣ ዝባን ፍቕሪ ናይ ተምጽለይ ዝኽሪ፣ ነቲ ጥዑም ክባርባሪ፣ በጃኻ እባ ኣብ ሕልናኻ ይትውዓል፣ ኣብ ሎሚ ጽባሕ ይዳል። ላላላ፣ ላላላ። እቲ ምንታይ ሕልፈት ትርፊ ምቁር ንእስነት፣ ፍቕሪ ክብላ ሽዑ መሳለይ፣ ትርጉም ሓሳብ ዘይጸንሐኒ ፊተይ፣ ግደፈኒ ኣይትፈዙ ውሽጠይ፣ ንዘይረኽቦ ትፈዙ ውሽጠይ። ሎሚ ደኣ በያኻ ኣሎ ጥዑም ነንዶ ገዲ፣ መኻን ልቢ ፍቕሪ ዶ ይወልድ? ሰሓቕ የለ ልግሲ ተኸርቲሙ፣ ንዓይ እምበር ንሓወይ ቂሙ፣ ኣይተልዕሎ ኣምጺኻ ንእስነት፣ ዘይድገም ሕብሪ ጥዑም ህይወት፣ ንእስነተይ ንሓወልቲ ፍቕሪ፣ ዝባን ፍቕሪ ኣይትዘክር ስሚ። ኦኬ፣ ቴንክ ዩ ቨሪ፣ የቐኒልና። ሕራይ በረይ፣ ኣብ መወዳእታ እምበኣር፣ መደብና ትከታተላ እንድሕር ኮንካ፣ ኣብ መወዳእታ ሓንቲ ሽልማት ኣላትና። እዛ ሽልማት ድማ ንስኻ ተድንቆ ወይ ትፈትዎ ስነ ጥበባዊ ንሓደ ክትህብ ዕድል ክበካ እየ። ኦኬ። ንኹሎም እንዲ ዝፈትዎም ኮይነ እሞ ጸገም ኮይነ። ኣጋጣሚ እታ ሽልማት ንኹሎም ኣይትምቀልን እያ። እዋ። ንሓደ እያ ትኸውን ኢልካ? እዋ፣ ንሓደ እያ። ሓደ ብሓደ እስ፣ ዝፈትዎም ብዙሓት እንድዮም፣ ምሻ ኣብራር ፈቱ እየ ብጣዕሚ። ዮሃንስ ትካቦ ፈቱ እየ ብጣዕሚ። ተኸስተ ሰሎሞን ብጣዕሚ መምህረይ ገለ ይፈቱ እየ። ሕጂ ካብዚኦም ሰለስቲኦም ሲ ዘይበላለጽ ክስታይ ይደለኒ። ደሓን፣ ካብዞም ሰለስቲኦም ኣውሪድካ ኣደይብካ ንሓደ ክትህብ ዕድል ክበካ። እሞ ንተኸስተ ሰለሙን ዶ ትኹን? ስለምንታይ ንተኸስተ ሰለሙን ደኣ መሪፅካዮ? ተኸስተ ሰለሙን ማለት ከምዚ ኣዝየ ዝፈትዎ መብራር ትካቦ ብጣዕሚ እየ ዝፈትዎ። ብጣዕሚ ብጣዕሚ በቃ ምሽ መግለፂ የብለይን ገለ። ንተኸስተ ሰለሙን ግን ከምዚ ምሳይ ነይሩ ጉጅለ ባህሊ ናብዚ ክበፅሕ ከለኹ ናብዚ ምሻሎ ከምዚ ዘለኹ ከወሲ ብዙሕ እንዳኣረመኒ እንዳመሃረኒ ገለ መለ ዝመፀ ሰብ እዩ። ሕጂ ምስቲ ምሳይ ምንባሩ ምስቲ ብቐረባ ዝዕለኒ ዝነበረ ኣብ ሓደ ጉጅለ ስለ ዝነበርና ዳሕራይ ከዓ ንፉዕ ደራፋይ እዩ። ንፉዕ ስነ ጥበባዊ እዩ። ደርፉ ሰሚዕኺ ነይርኪ ትኾኒ ኢኺ። ናይ ግድን። ሓራይ በረኸት ኢሳቅ ወዲ ኢሳቅ፣ እዛ ሽልማት እምበኣር ብሽምካ ንድምፃዊ ተኸስተ ሰለሙን ናብ ዘለዎ ቦታ ክንሰደሉ ኢና። ሓራይ እሺ፣ የቐንየለይ። ሓራይ ብሽመይን ብሽም ተኸታተልትን እምበኣር ደጊመ ደጋጊመ ከመስግነካ ይፈቱ። የቐንየልና። እወ፣ ኣነ ከማን እንዳመስገንኩ ንኩሎም ሰማዕቲ ምርኻብኪ ብልቢ እናመስገንኩ የቐንየለይ ኣነ እውን። ኣብ መወዳእታ ዝኾነ ክትብሎ ትደሊ ወይ ከተመስግኖም ትደሊ ሰባት ተለዉ ዕድል ክበካ። ንኩሉ ህዝቢ ኤርትራ እየ ደመስግን ኣነ፣ ንኩሉ ሓደ ከምዚ ፈሊኻ ድምስገን ገለ መለ የብለይን። ምሻሎ ከምዚ ብሙሉእ ሰብሲ ብሙሉእ ሞራል እዩ ዝመጽእ። ኣብዚ ፌስቡክ፣ ኣብዚ ዩቱብ፣ ኣብዚ ገለ፣ ኣብ ኩሉ ማለት እዩ። ኣብ ውትድርና ዝነበርናዮ ንመን ኢልካ ክሳብ ክተመስግን እሞ ንኩሉ ህዝቢ ኤርትራ ብሙሉእ እየ ዘመስግን ኣነ። ሓራይ በረ፣ የቐንየልና እምበኣር። የቐንየለይ፣ የቐንየለይ ሓንቲ፣ የቐንየለይ ሓንቲ። ኦኬ። ክቡራት ተኸታተልቲ፣ ንሎሚ እምበኣር ዕላል ብቴሌፎን ምስ በረኸት ኢሳቅ ወዲ ኢሳቅ ኣዳሊናዮ ዝነበርና ዕላል ኣብዚ ወዲእና ኣለና። ዝመጽእ ሰሙን ብኻልእ ሓድሽ መደብ ክሳብ ንራኸብ ደሓን ቀንዩ።